ሰላም ተኸታተልቲ መደብ ደሊና ቲቪ፣ ከመይ ትኾኑ? ሎማዓንቲ ሓደ ፍልይ ዝበለ መደብ ኢና ሒዝናልኩም መፂና ዘለና። ሓሰው ኢልና ዝረኸብናዮ ሓበሬታት ብዛዕባ ዓሌት ድሙ ዝኾነ ነብሪ ኢና ከነካፍለኩም። ሰናይ ምክትታል እንዳበልና ምሳና ሓቢርኩም ጽንሑ። ነብሪ ከምቶም ብዙሓት ዝብልዎ ተጓዳኢ እንስሳ ዘይኮነስ፣ ካይተንከፍካዮ ዘይጓዳእ እዩ። ነብሪ ካብ 65 ሴንቲሜተር ክሳብ 105 ዝኸውን ንውሓት ይውንን። ካብ 15 ክሳብ 20 ዓመት ከኣ ክነብር ይኽእል። ነብሪ ከምቶም ካልኦት ብጉሩብ ዝነብር ወይ ድማ ዝሃድን እንስሳ ዘይኮነስ፣ ልምዲ ናይ በይንኻ ኮንካ ምህዳንን እንደገና ድማ ናይ በይንኻ ውልቃዊ ብሕትና ኮንካ ምንባር ዝፈቱን ዓይነት እንስሳ እዩ። ነብሪ ኣብ ግዜ ጸልማት ዝሃድን፣ ከምኡ ኸኣ ኣብ ግዜ መዓልቲ ዘሎ ኣብ ዕረፍቲ ዝሕልፎ ክኸውን ከሎ፣ ሓንቲ ኣንስተይቲ ነብሪ ካብ 3 ዓመት ዘሎ ክሳብ 4 ዓመት ንምውላድ ድልውቲ ትኸውን። ካብ ሓደ ክሳብ ሰለስተ ዘለዉ ዓይኒ ዘይብሎም ንኣሽቱ ትወልድ። 6 ወርሒ ምስ ገበሩ ኸኣ ምስ ኣዲኦም ኮይኖም ስራሕ ህዳን ይተሓሓዝዎም። ነብርን ደቂ ሰባትን ኩሉ መዓልቲ ኣብ ባእሲ ምስ ተደረኹ እዮም። እቲ ምኽንያት ኣረኣእያ ወይ ኣፍልጦ ብዛዕባ ነብሪ ስለ ዝውሕድ እዩ ይብሉ ተመራመርቲ። ነብሪ ካይተንከፍካዮ ዝተናኸፍ እንስሳ ኣይኮነን። ስለዚ ነብሪ ኣብ ትርእየሉ ክትሃድን ካይትጅምር። ትሽዓተ ዓሌት ድሙ ዝኾኑ ኣለዉ፣ ግን እቲ ቁጽሪ ናቶም ካብ ግዜ ናብ ግዜ እንዳወረደ ይመጽእ ከም ዘሎ ይሕበር። እቲ ምኽንያታት ድማ ጸምሪ ናቶም፣ ማለተይ ጸጉሪ፣ ጽቡቕ ስለ ዝኾነ ንዝተፈላለየ መዓላ ክዳውንቲ ካልእ ማለት ዝኣምሰለ ስለ ዝደልይዎ እዮም። ከምኡ ኸኣ ናቶም ስኒ ከም መድሃኒት ክጥቀምሉ ስለ ዝደልዩ እዩ። እቲ ናቶም ቁጽሪ ናይ ነብርታት ካብቲ ዝነበረ ንታሕቲ ክወርድ ዘኽእሎ ዘሎ። እዚ ግን ካብ ሓቂ ወጻኢ እዩ ክብሉ ተጣበቕቲ እዞም እንስሳታት ይሕብሩ። ኣብዚ ሕጂ ከባቢ 3900 ነብሪ ተሪፎም ከም ዘለዉ እዩ ዝሕብር። እዚ ቁጽሪ ኣዝዩ ትሑት ኮይኑ፣ እቲ ምኽንያት ድማ ነብርታት ብዝለዓለ መጠን ብደቂ ሰባት ዝወርዶም ህድንን ዝወርዶም ዘይቅሱን ዘይርጉእ መነባብሮን ስለ ዝኾነ፣ ብደቂ ሰባት ዝወርዶም ካብቲ ዝነበረ ቁጽሪ ንታሕቲ ከም ዝወርድ እዩ ዝሕበር። ተኸታተልቲ መደብ ደሊና ኣዚና እንዳመስገና፣ ምሳና ሓቢርኩም ስለ ዝጸናሕኩም ምስጋናና ወሰን የብሉን። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ፣ ክሳብ ሽዑ ሰላም ወሰናይ ንዓኹም እንዳበልና፣ ናብ ኩሉ ንኽበጽሕ ድማ እንድሕር ተሓባቢርኩምና፣ ርእይቶኹምን ደገፍኩምን ከኣ ኣብ ታሕቲ ኮመንት ምስ ትጽሕፉልና፣ ስራሕናን ንዓናን ሓጋዚ ስለ ዝኾነ ምትሕብባርኩም ኣይፈለየና። ክሳብ ንራኸብ ብኻልእ ትሕዝቶ፣ ክሳብ ሽዑ ሰሰናዩ።